ቦታኦም ኔርኪ ተትኾንስ እንታይ ምገበርኪ ዝብል ናይ ለባማት ሕቶ መጺኒ። ኣብ ቦታኦም መጀመርያ ከም ዜና ይኸውን። ምኽንያቱ እዚ ራቱ ኸዓ ነዚ ብዝያዳ ከብርሁልና እቶም ኣወሃሃድቲ ኣካል ገለ ኸዓ ትውከስ። ምኽንያቱ ህዝባዊ ኢና ንዛረብ ዘለና። ደቂ ዓበይቲ ናይ ኤሪፒኤምን ናይ ይኣክል ጉዳይን ክንምለሶ ኢና ብዝበልኩ መሰረት ብውልቀይ ክዛረብ ክልተ ቪድዮታት ሰሪሐ ነይረ። ንዑ ብዝተመልከተ መብዛሕትኡ ሰብ ኣይተረዳኣናን ገለ ኢሉ ክልቲኡ ማለት እዩ። ምኽንያቱ ሃንደበት እውን ስለ ዝኾኖ፣ ጽሙቕ ከብለን ነቲ ኩነታት፣ ጽቡቕ ጌርኩም ዘይተኸታተልኩምዎ ካች ኣፕ ክኾነኩምን ክኾነና ብሓበራ ማለት እዩ። እዚ ዝሓለፈ ገለ መዓልታት ኤሪፒኤም ሓደ ኣድቨርታይዝ ዘርጊሓ ነይራ። እቲ ኣድቨርታይዝ እንታይ ዝብል? ደለይቲ ፍትሒ መዓልቲ ናጽነት ከነኽብር ስለ ዝኾንና ሲ ኢሉ ኣብ ሲያትል ድዩ ገለ ዘሎ ኣብ ሓደ ስቴት ናይ ኣሜሪካ እንተገና ኸዓ እንተ ደኣ ካብ ካናዳ መጺኹምና እውን ዝብል መዓልቲ ናጽነት ኤርትራ ከነብዕል ስለ ዝኾንና እዩ ዝብል። በቲ ሽዑ፣ እቲ ከምኡ ዝበለ ትካል ይኣክል እዩ፣ ምንቅስቓስ ይኣክል እዩ ዝብል። ኦኬ፣ እዚኣ ተጠቂዓ። ሽዑ ኣነ ብወገነይ እንታይ ኢለ፣ እዝስ ወይ እታ ቪድዮ ወይ እቲ ሳይት ሃክ ተገይሩ ኣሎ ወይ ገለ ወይ ገለ። ሪኢኹም እታ ቪድዮ። ደሓር፣ ሰብ ተባሊዕኒ ማለት እዩ፣ ንዓይ ብውሽጥን ብግዳምን። ደሓር ሄኖክ መጺኡ ኖ ኢሉ ማለት እዩ፣ ንኤሪፒኤም ንምጽላም ዳ እዩ እምበር፣ ገለ እዝስ ከም ሓደ መሰሎም ዝኾነ፣ ከም ሓደ ግቡእ ዝገበሩ፣ ከም ሓደ ሓንቲ ትካል ክትገብሮ ዘለዋ ምዃኑ ገለ ኣነጺሩ ማለት እዩ። እቲ ዝገርም፣ ስጋዕ ሕጂ ማለት እዩ፣ ማለት እቲ ክሳዕ ሕጂ ዝተኸደ ነተን ናይ ደንበ ተቃውሞ ሜድያታት ብደረጃ ትካል እየ ዝዛረብ ዘለኹ፣ ብውልቂ ኣይኮንኩን። ብደረጃ ትካል ንምህላው ዝተገበረ መስርሕ ግን እንተ ህግደፍ ድዮም ዝኣትውዎ፣ እንተስ እቶም ሰባት ህግደፍ ነይሮም እሞ ደሓር እቲ ሓቀኛ ባህርያቶም እንዳውፅኦ ድዮም ዝኸዱ ብዘይተፈለጠ ምኽንያት እዚ ንሪኦ ዘለና ኣጋጣሚታት እንዳጋጠመ ይኸይድ ኣሎ ማለት እዩ። ሓራይ ሕጂ፣ ኣብ ቦታኦም ኔርኪ ተትኾንስ እንታይ ምገበርኪ ዝብል ናይ ለባማት ሕቶ መጺኒ። ኣብ ቦታኦም ኔረ ተዝኸውን ንበል፣ እታ ሓበሬታ መጽያ። እታ ሓበሬታ ምስ መጸት ቨሪፋይ ትገብራ፣ ናብ ቦርድ ተሕልፋ፣ ኩሉ ሰብ ኣዌር ይኸውን። ሽዑ ከም ዜና ትሰርሓ። ምንቅስቓስ ይኣክል ሎሚ ዓመት መዓልቲ ናጽነት ኤርትራ ብኸምዚ ኣገባብ ከብዕል ወሲኑ ተባሂሉ መጀመርያ ከም ዜና ይኸውን። ምኽንያቱ እዚ ዓበይቲ ተርኒንግ ፖይንት ዝኾነ ነገራት ነቲ ሕብረተሰብ ኣምጽእ ኣቢልካ ዱብ ኣይተብለሉን ኢኻ። ሽዑ ትነግራሉ ከምዚ ጌርካ። ደሓር፣ ትትንትኖ። ማለት እዚ ዓቢ ዜና እዩ። ዓቢ ዜና እዩ ክኸውን ዘለዎ ከም ትካል። ደሓር ናብ እቲ ብዜናዊ ፓርቲ እዩ። ኣብቲ ዝርዝራቱ ኸዓ ነዚ ብዝያዳ ከብርሁልና እቶም ኣወሃሃድቲ ኣካል ገለ ኸዓ ትውከስ። ምኽንያቱ ህዝባዊ ኢና ንዛረብ ዘለና። ትውከስ። ተመሊሶም ጽቡቕ፣ ተዘይመሊሶም ከዓ ክምልሱ ኣይደለዩን ኢልካ ከዓ ትዛረብ። ዜና እዩ ክኸውን ነይርዎ እዚ። እንተ ደኣ ናይ ብሓቂ ምእንጋድ ኮይኑ እምበር ብደረጃ ኣድቨርታይዝ ነዚ ከተምጽኦ ከለኻ እቲ ፖሊሲ የብልካን ማለት እዩ። ናይ ኣድቨርታይዝ ፖሊሲስ የብልካን ማለት እዩ። ከምኡ እንተኾይኑ ደኣ እሞ፣ ንህግደፍ ከዓ ኣምጺኦም ኣድቨርታይዝ ክገብሩ፣ በዓል ኣወል ኩሉ ኣድቨርታይዝ ክሰዱ ዘይግበር ደኣ እሞ ብወግዒ ናብታ እንተ ደኣ ይኣክል ከምኡ ዝገብሩ ኮይኖም ህግደፍ ከ ደኣ ከምዚ ዘይገብሩ። ብዝኾነ ንምጽሟቕ እቲ ክግበር ዝነበሮ መጀመርያ እዚ ናይ ከምዚ ሓንቲ እንድያ፣ ደሓረይ ከዓ ስዒባ ትመጸት ከዓ እንታይ ዘረባ ኣላ? ቅድሚ ናብታ ስዒባ ትመጸት ግን ነዚኣ ክውድኣ ክጸምቆን እንተ ደኣ ከምዚ ዓይነት ዓቢ ነጥበ መቐየሮ ዘለዎ ሓበሬታ ረኺብካ፣ እዚ ዓቢ ዜና ድኸውን። መጀመርያ ዜና፣ መጀመርያ ኩላትካ ኣዌር ትኸውን። ደሓረይ ዜና ትሰርሖ፣ ተኽኢልካ ሓተታ ተውፃሉ ከም ኦዲቶርያም ቦርድ መጠን። ደሓር ከዓ ሄኖክ መፂኡ ጥራይ ዘይኮነ ከም ተራ ኣባል ወይ እውን ከም ኣብ መሪሕነት ዘሎ ዝዛረበሉ ብስርዓት ብኣባል ቦርድ ብቲ ተኣሽሙ ተፃሒፉ ማሕተም ዘለዎ ከዓ ነቲ ሰብ ብወግዒ ከዓ ይንገሮ። ሽዑ መትከሉ ዘነፀረ ንፁር ዝኾነ ሜድያ ይኸውን ማለት እዩ። እዚ ግን ክዝሕለካ ብኢድካ ክውዕካ ብማንካ እዩ ዝኸውን ዘሎ። ነቲ ሰብ ከዓ ብፍላይ ኣብዚ ሕጂ መዓልቲ ን24 ጉንበት ዝኣቱ ዘሎ ምሽብሻብ ነቲ ውፁዕ፣ ነቲ ብዱል፣ ነቲ ፍትሕን ገለን ሃረር ዝብል ዘሎ ሰብ ስለምንታይ እቶም መኻይድና እዮም ዝበሃሉ፣ መቓልስትና እዮም ዝበሃሉ፣ መጓይትና እዮም ዝበሃሉ ከምዚ ዓይነት ሾኪንግ ዝኾነ ነገር ገብሩልካ ነቲ ሳይኮሎጂ ናይቲ ሕብረተሰብ እውን ንሕሰበሉ እብል። ምስኡ ዝተወሰኸ ከዓ ሓንቲ ጌጋ እንድያ። በዛ ሓንቲ ጌጋስ ከምዚ ጌርካ ትነሃሃር ደላ። ሓንቲ ቦምብ እኳ ትኣኽላ እያ ንሓንቲ ከተማ። ሄሮሽማ ናጋሳኪን ክንደይ ቦምብ ድዩ ተተኪሱ? ኣብ ሄሮሽማ ሓንቲ፣ ኣብ ናጋሳኪ ሓንቲ ዶ ኣይኮነን ተተኪሱ? You know? ኣብ ሓደ እዋን ከዓ ኣሻሓት ጠያይት ተተኪሱ ከዓ ንሓንቲ ከተማ ዚንጎኣ ጥራይ ክበስዕ ይኽእል እዩ። እቶም ሰባት ኣብ ግቡእ ተሓቢኦም ክኾኑ ይኽእሉ እዮም። ስለዚስ ቁፅሪ ኣይኮነን ማተር፣ what matters። ነዛ ዓለም እኮ ብኣቶሚክ ቦምብ ከተጥፍኣ ክንደይ፣ ሓንቲ ቡቶን እንድያ፣ ሓንቲ ምጥዋቕ እንድያ ተድልያ። ስለዚ ፅቡቅ ጌርና ንሕሰበሉ። እቲኦም ደለይቲ ፍትሒ ከዓ ኣጆኹም ኣጆና። ፍትሒ ኩሉ ከምዚ ከም ባቡር እያ ትኸውን ደላ ሕጂ፣ ደድደኸመ ይወርደላ ኣሎ። ኣጆኹም ኣጆና፣ ሞራል ንመላላእ። እቲ ናይ ብሓቂ ፍትሒ፣ እቲ ህዝቢ ኤርትራ ዝደልዮ ዝፀምኦ ፍትሒ ከነረጋግፆ ምዃንና ከዓኒ ፍሉጥ እዩ። ኣብ ትሕቲ ኣምላኽ መዓትና መከራና ክውዳእ። የቐንየለይ። ንሕጂ ክዓግቶ ዘረባ ኣብዚ። የቐንየለይ። ሃብቶም ሰባይ ዳኒ ካብ ፓሪስ።